ኣብ መፍራይነትን ዝራእቲ ብፅሬት ብዓይነትን ብመጠንን ለውጥ ንምምፃእ ኣብ ቴክኖሎጂ ዝለዓለ ፀመተ ሂብና ክንሰርሐሉ ይግባእ ክብሉ ዋና ዳይረክተር ኢንስቲትዩት ምርምር ሕርሻ ትግራይ ዶክተር እያሱ ብርሃ ተዛሪቦም። ዶክተር እያሱ ነዚ ዝተዛረቡ ብማእኸል ምርምር ሕርሻ ሕሞራን መዳርክቲ ኣካላትን ዝተዳለወ ኣብ ዝራእትን መፍራይነትን ዝዓለበ ዑደት ኣብ ዘሳልጥሉ እዋን እዩ። ኣብ ባድ ሓርጉ ዝለኣኸልና ሓበሬታ መብሬት ወልዳወርያ ክተቕርቦ እያ። ማእኸል ምርምር ሕርሻ ምስ መዳርግቲ ኣካላት ብምዃን እታወታት ቴክኖሎጂ ተጠቒምካ ዝሓሸ ምህርቲ ንምፍራይ ዝስርሑ ዘለዉ ስራሕትን ውፅኢቱን መሰረት ዝገበረ ዑደት ኣሳሊጡ እዩ። ኣብቲ ዑደትን ተመክሮ ልውውጥን ሰሙያን ተመራመርትን ሓዊሱ ካልኦት መዳርግቲ ኣካላትን ዝተረኸቡ ኮይኖም ኣብቲ እዋን ተረኺቦም ናይ መኽፈቲ ዘረባን ዕላማ እቲ ዑደትን መልእኽቲ ዘመሓላለፉ ዋና ዳይረክተር ኢንስቲትዩት ምርምር ሕርሻ ትግራይ ዶክተር እያሱ ኣብርሃ ሕርሻ ክዝምን እንተኮይኑ መዋቕራዊ ለውጢ ንምምፃእ ፃዕሪ ከም ዘድሊ ተዛሪቦም። ቀለብ እንታይ ማለት እዩ? ካብ ምግቢ ሓሊፍናስ ናብ ኢንዳስትሪ ናብ ፕሮሰሲንግ ቫልዩ ኣድ ክገብር ዝኽእል ኣብ ትግራይና ይፍጠረሉ። ሶ መዋቅራዊ ለውጢ ማለት እንታይ ማለት እዩ? ካብ ሕርሻ ናብ ኢንዳስትሪ ዝሰግረሉ መንገዲ ይፍጠረሉ። ሶ ሕርሻ ንባዕሉ ኢሉ ክነብር ተኮይኑ መፍረይነት ክዕቢ ክእል ኣብ መፍረያይነት ዝራእቲ ብፅሬት ብዓይነትን ብመጠንን መዋቕራዊ ለውጢ ንምምፃእ ኣብ ቴክኖሎጂ ዝለዓለ ጠመተ ሂብና ክንሰርሐሉ ይግባእ ዝበሉ ዶክተር እያሱ ኣብ ሳልሳይ ትልሚ ዕቤትን ስግግርን ንምዕዋት መፍረያይነት ዘረጋግፅ ሓደሽቲ ዝራእትን መካናይዜሽንን ኣገደስቲ ከም ዝኾኑ ኣመልኪቶም። ግድን ዝብለና ሓዚ መፍረይነት ብመጠንን ብዓይነቱን ብፅሬትን ብፅሬት ተዘይኮነስ ተወዳዳርነት ክነረጋግፅ ክንኽእል ኣለና ማለት እዩ። በዚኣ እንተዘይከይድና እያ በቢ ከባቢአን ንእሽተ ስኢለን ዘለዋ ኢንዳስትሪ ጠጠኩ ኢሉ ይፅባ። ስለዚ ተይፎቴና ተይኮነስ ዕዳጋ ማእኸል ዝገበረ ናይ ሕርሻ ማለት እዚኣ እያ። እቲ ጠለብ ተፈጢሩሎ ማለት እዩ። ጠለብ እንታይ ማለት እዩ? ካብ ምግቢ ሓሊፍናስ ናብ ኢንዳስትሪ ናብ ፕሮሰሲንግ ቫልዩ ኣድ ክገብር ዝኽእል ኣብ ትግራይና ይፍጠረሉ። ሶ መዋቅራዊ ለውጢ ማለት እንታይ ማለት እዩ? ካብ ሕርሻ ናብ ኢንዳስትሪ ዝሰግረሉ መንገዲ ይፍጠረሉ። ዝራእቲ ካብ ባልዓትን ሕማማትን ሓዊሱ ካብ ዝተፈላለዩ ዓይነታት ፀሃያይ ብቐሊል ንምክልኻል ኬሚካላት ብቐረባ ክንረኽቦም ኣለና ዝበሉ ዶክተር እያሱ ኩሎም ዝተባሃሉ ንምዕዋት ድማ ኩሉ ዕየ ገዛ ገይሩ ክሰርሐሉ ከም ዝግባእ ኣገንዚቦም። ኬሚካል ቴክኖሎጂ ማለት ፋብሪ ማዳበርያ ማለት እዩ፣ ኬሚካል ማለት እዩ። ካልኣት ዘለዎም እዚኦም ተኣሳሲሮም ክኸሉ ክእሉ ንፀሃያይ ክኸውን ክእል እዩ፣ ንባልዕ ክኾን ክእል እዩ፣ ንሕማም ክኾን ክእል እዩ። ኣብ ግድን ኣብ ዓድና ክነፍርዮ ክንኽእል ኣለና። ሓረስታይና ብቐሊሉ ክረክብ ዝኽእል ሕዝጣፍ ፓላስ ዝበሃል ፀረ ኣረም ሂብና እዩ። ሕፁቦ ፍሬት ይዓብሎ ማለት እዩ ብቐሊሉ ሰብ ጉልበት ይቕጥበሎ ማለት እዩ። ሰ ናብ ካልእ ይጎየሎ። ኣብቲ እዋን ረኺብና ዘዘራረብናዮም ሓላፊ ዘፈር ኣግሮ ፕሮሰሲንግ መካናይዜሽን ህይወት ሕርሻ ኣይተ ሃፍቶም ተስፋይን ሓላፊ ዘፈር ማሽነሪ ማማይ ግሩፕ መምፅእን ለኣኽን ዘመናዊ እተወታት ሕርሻ ኣይተ መልኣኩ ደሳለኝን ብወገኖም ዘለዉ ናይ መካናይዜሽን ምትእትታው ጅማሮታት ዝበለፀ ስራሕቲ ንምስራሕ ኣብ ምድለዋት ከም ዘለዉ ገሊፆም። ሓረስታይ ብዘመናዊ መንገዲ ክጣሽ ኣትሒዙ ናይ ሰርቪስ ግልጋሎት ሂብ ነይሩ እዩ ህይወት ሕርሻ። ሕጂ ድማ ዘመናዊ ብዝኾነ መንገዲ ነቲ ሓረስታይ ማሕረስን ግልጋሎት መካናይዜሽን ንምሃብ ክሳብ መኾኒ ደቡብ ዝኸይድ ስራሕቲ ጀሚርና ኣለና። ምስ ናይ ሎም ዓንቲ ዝረኣናዮም ምስ ማማዩ ተሓጊዝና ንሰርሕ ኣለና ኢና።